ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ቀዳም 13 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ልኡኽ ጀነራል ኣልቡርሃን ምስ ፕሬዚደንት ኢሳያስ ኣፈወርቂ ተራኺቡ። ኣብ ዞባ ደቡብ ፖሊስ ትራፊክ ብዛዕባ ሓደጋታት የተሓሳስብ። ሩስያን ዩክሬንን ውዕል ሰደድ እኽሊ እንተዘየናዊሐን ዓለም ብሕፅረት ምግቢ ክትሳቐ እያ። ኣብ ካናዳ ዘጋጠመ ባርዕ ጫካ ክተክኽ ሰማያት ኣሜሪካ ሸፊኑ። ቁጠባዊ ዝቕባበ ዞባ ዩሮ ከም ዝወሰኸን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ልኡኽ ጀነራል ኣልቡርሃን ምስ ፕሬዚደንት ኢሳያስ ኣፈወርቂ ተራኺቡ። ኣብ ኤርትራ ምብጻሕ ዘካየድ ዘሎ ልኡኽ ሱዳን ሎሚ ምስ ፕሬዚደንት ኢሳያስ ኣፈወርቂ ተራኺቡ ከም ዝተዘራረበ ተገሊጹ። እቲ ጉጅለ መልእኽቲ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ከም ዘብጽሐ መንግስታዊ ማዕከናት ዜና ኤርትራ ሓቢረን። ነቲ መልእኽቲ ሒዙ ዝመጸ ኣምባሳደር ደፍዓላ ኣልሓጅ ንፕሬዚደንት ኢሳያስ ብዛዕባ ህሉው ኩነታትን ምዕባለታትን ሱዳን ከም ዝገለጸሉ ሚኒስትሪ ዜና ኤርትራ ዘውጽኦ ሓበሬታ ኣረዲኡ። ኣብቲ ርክብ ሱዳን ካብዚ ዘላቶ ኩነታት ብዛዕባ ትወፀሉ ዕድላትን ተራ ጎረባብቲ ሃገራትን ዞባዊ ውድብ ኢጋድን ምዝታዮም እውን ገሊጹ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ብትዊተር ኣብ ዝዘርግሖ ሓበሬታ፣ ፕሬዚደንት ኢሳያስ ኤርትራ ምስ ሕቡራት ኢማራት ዓረብ ብምትሕብባር ንሓይልታት ወሃቢ ህጹጽ ደገፍ ዕቑባ ክትህብ እያ ዝብልን ካልእን ብገለ ማዕከናት ዜና ኮነ ኢልካ ዝናፈስ ዝበሎ ወረ ውጹእ ሓሶትን ናይ ጸለመ ፕሮፓጋንዳን ከም ዝኾነ ኣብርሂሉ። ፕሬዚደንት ኢሳያስ ኣብዚ ቀረባ እዋን ንቅልውላው ሱዳን ብዝምልከት ኣብ ዘካየዶ ፍሉይ ቃለ መሕተት፣ ዝምድናታቱ ምስቲ ንልኡላዊ ቤት ምኽሪ መሰጋገሪ መንግስቲ ሱዳን ክመርሕ ዝጸንሐ ጀነራል ኣልቡርሃን ምጽንሑ ተዛሪቡ ነይሩ እዩ። እንተኾነ ግን እቲ ከም ቀንዲ ጠንቂ ናይዚ ዝቕጽል ዘሎ ግጭት ምዃኑ ዝጥቀስ ዘሎን ብጀነራል ኣልቡርሃን ዝተበገሰ ውሁድ ሰራዊት ናይ ምህናጽን ጠለብ ኣብዚ እዋን እዚ ምምጽኡ መዘንብዒ ወይ ምስምስ እዩ ብምባል ኣቶ ኢሳያስ ነቒፍዎ ነይሩ። ሓደ ካብቲ ኣብዚ መወዳእታ እዋን ዘምጽኦ ምዝንባዕ ወይ ከዓ ምጽንባር ሰራዊት ዝብል እዩ። ኣዳዕም ኣሰሪዕ ክጽንበር ኣለዎ ተባሂሉ ዝዛረብ ጉዳይ ኣይኮነን። ሓደ ሰራዊት ክህሉ ዘከራኽር ወይ ዝውንዘፍ ኣርእስቲ ኣይኮነን። ሕጂ ጽባሕ ድሕሪ ጽባሕ ዝትግበር ግን ኣይኮነን ኢሉ። ሕጂ ምምጽኡ መዘንብዒ ወይ ምስምስ ኢና ንብሎ። ቅድሚ ሲቪላዊ መንግስቲ ምቋሙ ዝመጽእ ኣይኮነን። እቲ ሲቪላዊ መንግስቲ ዓብዪ ኣርእስቲ እዩ ንገዛእ ርእሱ። ቅድም ብዛዕባኡ ዘዕግብ መልሲ ክትረክብ ኣለካ። ሲቪላዊ መንግስቲ ቅድሚ ምቋሙ ጽንበራ ክግበር ኣለዎ ምባል ሰረገላ ቅድሚ ፈረስ ምቕማጥ እዩ። በየን ትኸይድ ድሓር ሓደ ወርሒ ቅድሚ ውግእ ምውልዑ ኣብ ክፍላ መጋቢት ኣዛዚ ሓይሊ ኣዳማ ኣልሰርዒን ምክትል ኣቦ ወንበር ልኡላዊ ቤት ምኽርን ጀነራል መሓመድ ሓምዳን ዳጋሎን ናብ ኣስመራ ብምኻድ ምስ ፕሬዚደንት ኢሳያስ ተራኺቡ ምንባሩ ይዝከር። እቲ ሱዳናዊ ልኡኽ ኣብ ኤርትራ ዝገበሮ ናይ ሓደ መዓልቲ ምብጻሕ ፈጺሙ ሎሚ ኣማስዩ ከም ዝተፋነወ እቲ ሓበሬታ ኣረዲኡ። ብሰንኪ እቲ ግጭት ኣሽሓት ኤርትራውያን ዝርከቦም ብኣማኢት ኣሽሓት ዝቑጸሩ ሰባት ተፈናቒሎም ኣለዉ። ዞባ ደቡብ ፖሊስ ትራፊክ ብዛዕባ ሓደጋታት የተሓሳስብ። መራሕቲ ተሽከርከርትን ወነንቲ ጋራጃትን ኣብ ዕለታዊ ንጥፈታቶምን ዕቱባት ሓላፍነታውያን ክኾኑ ሓላፊ ፖሊስ ትራፊክ ዞባ ደቡብ ሜጀር ተኽለ ብርሃን ዮሃንስ ኣተሓሳሲቡ። ብምትሕብባር ጨንፈር መጓዓዝያ ምድሪ ብ26 ሚያዝያ ኣብ ከተማ መንደፈራ ምስ ወነንቲ ጋራጃትን መራሕቲ ተሽከርከርትን ኣብ ዝተኻየደ ርክብ ሜጀር ተኽለ ብርሃን ምጥሓስ ሕጊ ትራፊክን ሳዕቤናቱን ትርጉም ሓደጋ ተራ መራሕቲ መካይን ኣብ ምክልኻል ሓደጋ ኣብ ዝብሉ ኣርእስታት ሰፊሕ መብርሂ ብምሃብ ምብራኽ ኣፍልጦ ሕጊ ብሓፈሻ ምኽባር ሕጊ ትራፊክ ድማ ብፍላይ ውሕስነት ህይወትን ንብረትን ከም ዝኸውን ኣስሚሩሉ። ኣብ 2022 ኣብ ዞባ ደቡብ ኣስታት 12,000 ተሽከርከርቲ ብጥሕሰት ሕጊ ትራፊክ ተኸሲሰን ሕጋዊ ስጉምቲ ከም እተወስደለን ኣብ ዘይሕጋዊ ምምልላስ ሰባት ካብን ናብን ተዋፊረን ዝርከባ 18 መካይን ድማ ነብሲ ወከፈን 5,000 ናቕፋ ከም እተቐጽዓ እውን ሓቢሩ። ሩስያን ዩክሬንን ውዕል ሰደድ እኽሊ እንተዘየናዊሐን ዓለም ብሕፅረት ምግቢ ክትሳቐ እያ። ላዕለወይቲ ሓላፊት ውድብ ምግቢ ዓለም ሲንዲ ማካይን ሩስያ ካብቲ ምስ ዩክሬን ዝተሰማማዓቶ ውዕል እኽሊ እንተወፂኣ ዓለም ብሕፅረት ምግቢ ክትጥቃዕ ምዃና ኣጠንቂቓ። ዩክሬን ንሩስያን ንምስግጋር እኽሊ ዝምልከት ክሳብ 18 ግንቦት ዝጸንሕ ውዕል ከም ዝፈረማ ብምዝኻር፣ እቲ ውዕል እንተዘይተሓዲሱ ዓለም ብሕጽረት መግቢ ክትሳቐ ከም እትኽእል ገሊጻ። ብመሰረት እዘን ክልተ ሃገራት ዝኣተዎ ውዕል፣ ዩክሬን ሚልዮናት ቶናት እኽሊ ንወጻኢ ኣብ ምስዳድ ትርከብ። እንተኾነ እቲ ውዕል ክሳብ 18 ግንቦት ጥራይ እዩ ስለ ዝብል፣ እንተዘይተሓዲሱ ብደረጃ ዓለም ሕጽረት እኽሊ ከጋጥም ከም ዝኽእል እያ እታ ሓላፊት ገሊጻ። ሩስያን ዩክሬንን ብኣሸምጋልነት ሕቡራት ሃገራትን ቱርክን እየን ኣብ ሓምለ ዝሓለፈ ዓመት ውዕል ከቲመን። ኣብ ለካቲት 2022 ሩስያ ኣብ ልዕሊ ዩክሬን ወራር ምስ ፈጸመት፣ እታ ብሰደድ እኽሊ ኣብ ቅድሚት እትስራዕ ዩክሬን ብጸሊም ባሕሪ መራኽባ ከይተሕልፍ ብሩስያ ስለ ዝተኸልከለት ኣብ ዓለም ሕጽረት እኽሊ ተኸሲቱ ምንባሩ ይዝከር። ነዚ ንምፍታሕ ከኣ ክልቲኤን ሃገራት ብመንጎኝነት ሕቡራት ሃገራትን ቱርክን ውዕል ምስጋር እኽሊ ከቲመን። እቲ ውዕል ካብ ዝኽተም ክሳብ ሕጂ ዩክሬን ብዘይ ጸገም ሰደድ እኽሊ ክትገብር ጸኒሓ እያ። ዩክሬን ብሰደድ ሱፍ፣ ዕፉን፣ ስርናይን ስገምን ኣብ ቅድሚት እትስራዕ ሃገር ኮይና፣ ፍርቂ ካብቲ ኣብ ዝሓለፈ ዓመት ብውድብ ምግቢ ዓለም ዝተኸፍለ እኽሊ ኣብ ዩክሬን ዝፈረየ እዩ። ብመሰረት እቲ ስምምዕ ሕቡራት ሃገራት ንሩስያ እውን ዘለዋ ሕርሻዊ እትዋትን ድኹዕን ንሰደድ ንኽትልእኽ ክተሓባበራ ጸኒሑ እዩ። ሲንዲ ማኬን ግድን እቲ ውዕል ክሕድስዎ ኣለዎም፣ እዚ እንተዘይገይሮም ይትረፍ ንመላእ ዓለም ነቲ ዞባውን መግቢ ክነቕርበሉ ኣይንኽእልን ኢና ኢሉ። እታ ሓላፊት ከም ዝፍለጥ ዩክሬን ቆፎ መላእ ኣውሮጳ እናተባህለት እያ እትጽዋዕ። እቲ ውዕል እንተዘይተሓዲሱ ከኣ ብዙሓት ሃገራት ብኸቢድ ክጽለዋ እየን ኢላ። እቲ ውዕል ካብ 18 ግንቦት ን120 መዓልታት ክናዋሕ ኣፈናዊ ስምምዕ ተበጺሑ እኳ እንተነበረ፣ ሩስያ እኽልን ድኹዕን ሰደድ ኣብ ዝገብረሉ ጸገማት የጋጥመና ኣሎ ብምባል ነቲ ውዕል ካብ 18 ግንቦት ከም ዘይተናውሖ እያ ተፈራርሕ ዘላ። ላዕለዎት ሓለፍቲ ሩስያ፣ ዩክሬን፣ ቱርክን ሕቡራት ሃገራትን እቲ ውዕል ዝምልከት ንኽዛተዩ ትማሊ ሓሙስ ኣብ ኢስታንቡል እኳ እንተተራኸቡ፣ ሩስያ ነቲ ዝቐረበላ እማመ ክትሰማማዓሉ ስለ ዘይከኣለት ግን እቲ ኣኼባ ብዘይፍረ ተበቲኑ። ክረምሊን ድሕሪ እቲ ምብታን እቲ ኣኼባ ኣብ ዘውጽኦ መግለጺ፣ ፕሬዚደንት ቭላዲሚር ፑቲን ኣገዳሲ እንተኾይኑ ምስ ፕሬዚደንት ቱርኪ ጣይብ ኤርዶጋን ከዘራርብ ከም ዝኽእል እኳ እንተገለጸ፣ ብዛዕባ እንታይ እዮም ክዘራረቡ ግን ዝሃቦ ተወሳኺ ሓበሬታ የለን። ላዕለዎት ሓለፍቲ ውድብ ምግቢ ዓለም ካብ ካልኦት ሃገራት ዝረኽቦ እኽሊ የከፋፍል ከም ዘሎ እኳ እንተሓበረት፣ እቲ ካብ ዩክሬን ዝርከብ እኽሊ እንተተቋሪጹ ግን እዚ ዘሎ ናህሪ ዋጋታት ተወሲኹ ኣዝዩ ኣሸጋሪ ከም ዝኸውን ገሊጻ። እታ ኣብ ዝሓለፈ ሓላፊት ውድብ ምግቢ ዓለም ኮይና ዝተመዘት ሲንዲ ማኪን፣ እቲ ኣብ ዩክሬን ዝካየድ ዘሎ ኲናት ንሓረስቶት እታ ሃገር ብኸቢድ ከም ዝጸልዎም ብምሕባር፣ ከም ዝፍለጥ ኣብ ዩክሬን ውሑዳት ሓረስቶት ጥራይ እዮም ኣብ ንጡፍ ስራሕ ዝርከቡ። እቲ ዝበዝሐ ንሕርሻ ዝኸውን ክፋል ዩክሬን ኲናት እዩ ዝካየድ ዘሎ፣ መሬት ከኣ ብነተጉቲ እዩ ተዘርዩ ዘሎ ኢላ። እታ ሓላፊት ኣስዒባ፣ እቲ ኲናት ዋላ ሎሚ ደው እንተበለ፣ ነቲ ፈቐዶ ተዘሪኡ ዘሎ ነተጉቲ ንምጽራይ ዓመታት ክወስድ እዩ ኢላ። ሩስያ ነቲ ውዕል ንምንዋሕ ክትሰማማዕ ዘሎ ተኽእሎ 50-50 ከም ዝኾነ ዝገለጸት እዛ ሓላፊት፣ እቲ ውዕል ክናዋሕ እንተዘይክኢሉ ኣዝዩ ኣሻቓሊ እዩ ኢላ። ሚኒስተር ምክልኻል ቱርኪ ትማሊ ኣብ ዝሃቦ መግለጺ፣ ብዛዕባ ካብ ዩክሬን ብመንገዲ ጸሊም ባሕሪ ዝሓልፍ እኽሊ ኣብ ዝምልከት ኣብ ዝተገበረ ዝርርብ፣ ክልቲኦም ወገናት ኣብ ቴክኒካዊ ጉዳያት ንምዝታይ ኣርባዕተ ግዜ ኣኼባ ከካይዱ ከም ዝተሰማምዑ ገሊጹ ኣሎ። ምክትል ቀዳማይ ሚኒስተር ዩክሬን ኣለክሳንደር ኩብራኮቭ ብወገኑ፣ እቲ ውዕል ንነዊሕ እዋን ከናዋሕን ከሰፍሕን ጠለቦም ከም ዝኾነ ብምግላጽ፣ እቲ ምስ ሩስያን ኣሸምገልቲ ወገናትን ዝግበር ኣኼባ ብማንዛ ክካየድ ምዃኑ ገሊጹ። ሩስያ ብወገና ቅድሚ ነቲ ውዕል ንምንዋሕ ምስምማዓ ክፍጸመለይ ኣለዎ ብዝበለቶም ቅድመ ጠለባት ኣቕሪባ ከም ዘላ ገሊጻ ኣላ። ገለ ካብኡ ሕርሻዊ ምህርታ ናብ ወጻኢ ክትሰድድ ክፍቀደላን እቲ ብመንገዲ ወደብ ዩክሬን ብትቦ ናብ ዩክሬን ትሰዶ ዝነበረት ኣሞንያ ዳግማይ ክጅምርን ዝብል ይርከቦ። ኣብ ካናዳ ዘጋጠመ ባርዕ ጫካ ክተክኽ ሰማያት ኣሜሪካ ተሸፊኑ። ኣብ ካናዳ ክፍለ ግዝኣት ኣልበርታ ዘጋጠመ ሰፊሕ ባርዕ ጫካ ዝፈጠሮ ትኪ ንዝበዝሐ ክፋል ካናዳን ንገለ ክፋል ኣሜሪካን ሸፊኑ ከም ዘሎ ተገሊጹ። ትማሊ ሓሙስ ዝወጽእ መግለጺ ካብቲ ኣብ 75 ቦታታት ኣልበርታ ዘጋጠመ ባርዕ ጫካ እቲ 23 ካብ ቁጽጽር ወጻኢ ኮይኑ ከም ዘሎ ተሓቢሩ። ዓመታዊ ኣብ ምጅማር ወርሒ ግንቦት ኣብቲ ከባቢ ባርዕ ጫካ ከጋጥም ንቡር እኳ እንተኾነ፣ ከምዚ ናይ ሕጂ ስፍሓት ዘለዎ ባርዕ ጫካ ከጋጥም ግን እዚ ናይ መጀመርታ ምዃኑ እዩ ተገሊጹ ዘሎ። ኣብ ዝመጽእ መዓልታት ብሰንኪ እቲ ባርዕ ጫካ ኣብቲ ከባቢ መጠን ሙቐት ክውስኽ ከም ዝኽእልን ብሰንኩ ኣብ ካልእ ቦታታት እውን ተወሳኺ ባርዕ ጫካ ከጋጥም ከም ዝኽእል እውን ተሓቢሩ። ብክፍሊ ሃገራዊ ምምሕዳር ውቅያኖስ ህዋን NOAA ኣሜሪካ ዝወፅእ ኣስኣል ከም ዘርኣዮ፣ እቲ ካብ ኣልቤርታ ዝተበገሰ ትኪ ንበዝሐ ክፋል ምብራቕ ካናዳ ብምሽፋን ንከተማታት ኩቤክን ኦንታርዮን ሓሊፉ ናብ ኣሜሪካ ከም ዝበፅሐ ዘርኢ እዩ። NOAA ብሓሙስ ብትዊተር ኣብ ዘውፅኦ መግለጺ፣ ኣብ ካናዳ ኣጋጢሙ ዘሎ ባርዕ ጫካ ዘይንቡር ኣጀማምራ እዩ ኣርእዩ ዘሎ ኢሉ። ክፍሊ ሃገራዊ ምምሕዳር ውቅያኖስን ህዋን ኣሜሪካን ኣስዒቡ፣ ስእሊ ናይቲ ካብቲ ባርዕ ዝወፅእ ዘሎ ትኪ ንዝበዝሐ ክፋል ካናዳ ክሽፍን እንከሎ፣ ትማሊ ናብ ሰሜናዊ ምብራቕ ኣሜሪካን ናብ ዞባ ኣትላንቲክን በጺሑ ኣሎ ብምባል፣ ሸፈነ ናይቲ ትኪ ክሳብ ክንደይ ሓደገኛ ከም ዝኾነ ኣብሪሁ። ኣገልግሎት ሜትሮሎጂ ዋሽንግተን ዲሲ ትማሊ ኣብ ዘውፅኦ መግለጺ እውን፣ እቲ ከባቢ ብሰንኪ እቲ ካብ ካናዳ ዝመጽእ ትኪ ሰማያቱ ኣሮንሻዊ ሕብሪ ሒዙ ከም ዝወዓለ ሓቢሩ። ካናዳ ነቲ ባርዕ ንምጥፋእ ኣብ ምርብራብ ዝርከቡ ሰራሕተኛታት ክፍሊ ምክልኻል ባርዕ ዝሕግዙ ልዕሊ 300 ወታደራት ኣዋፊራ ኣላ። ኣብቲ ባርዕ ኣጋጢሙ ዘሎ ከባቢ ልዕሊ 30,000 ሰባት ካብ ቤት ንብረቶም ክፈናቐሉ እንከለዉ፣ ብድምር ልዕሊ 6,000 ተምሃሮ ዝነብርዎን 28 ኣብያተ ትምህርቲ ተዓጽየን ከም ዘለዋ ሰብ መዚ ካናዳ ሓቢሮም። ሚኒስተር ምክልኻል ሓደጋ ክፍለ ግዝኣት ኣልበርታ ማይክ ኢሉስ ትማሊ ኣብ ዝሃቦ ጋዜጣዊ መግለጺ፣ እዚ ዘሎ ኩነታት ንነበርቲ ኣልበርታ ኣብ ጭንቀት ሸሚሙ ኣሎ ኢሉ። ምዕራብ ካናዳ ኣብ ውሽጢ ሓደ ዓመት ንልዕሊ 410,000 ሄክታር ዘባደመ ልዕሊ 427 ባርዕ ጫካ ኣጋጢሙ። እዚ ኸኣ ቅድሚ 5 ዓመታት ምስ ዝነበረ ክነጻጸር እንከሎ ብዕጽፊ ዝዓቢ እዩ። ቁጠባዊ ዝቕባበ ዞባ ዩሮ ወሲኹ። ኣብተን ብዞባ ዩሮ ዝፍለጣ ሃገራት ኤውሮጳ ተኸሲቱ ዘሎ ቁጠባዊ ዝቕባበ ኣብ ዝሓለፈ ወርሒ ብ7 ሚእታዊት ብምንሃሩ፣ ኣብ ዕለታዊ መነባብሮ ዜጋታትን ዝፈጥሮ ማሕበረ ቁጠባዊ ጸቕጢ ከም ዝወሰኸ ተገሊጹ። ጠንቂ ናይቲ ቁጠባዊ ዝቕባበ ኣብ ዝሓለፈ መጋቢት 6.9 ሚእታዊት ዝነበረ ናህሪ ዋጋታት መግቢ ኣብ ሚያዝያ ናብ 13.6 ሚእታዊት ክብ ብምባሉ ምዃኑ ወግዓውያን ስታትስቲካዊ ጸብጻባት ኣነጺሮም። ኣብ መጋቢት 0.9 ዝነበረ ናህሪ ዋጋ ነዳዲ እውን ኣብ ሚያዝያ ናብ 2.5 ሚእታዊት ብምድያቡ፣ ኣብ ናህሪ ቁጠባዊ ዝቕባበ እቲ ሓባራዊ ባጤራ ዝጥቀም ዞባ ዩሮ ጽልዋ ከም ዝነበሮ ተገሊጹ። ላትቪያ ኣብ ሚያዝያ 15 ሚእታዊት ቁጠባዊ ዝቕባበ ብምምዝጋብ፣ እታ ዝያዳ ብኸቢድ ዝተጸልወት ሃገር ክትኸውን እንከላ፣ ጀርመን 7.6 ሚእታዊት፣ ፈረንሳ ድማ 6.9 ሚእታዊት ቁጠባ ዝቕባበ ኣመዝጊበን ከም ዘለዋ እቶም ጸብጻባት ወሲኾም ሓቢሮም። ዞባ ዩሮ ነቲ ተኸሲቱ ዘሎ ናህሪ ቁጠባዊ ዝቕባበ ከፋኹስ ከቢድ ብድሆ ገጢሙ ከም ዘሎ ይግለጽ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።